سلام كبرات تختاتلتي يوتيوب شانل سينماسمره لومون كم وترو زتفلالي سبورتاو حبرتات حيزنا لكم قريبنا لنا بمكتالكم بخبر نقدم ሃገራዊ ፌደሬሽን ቅድድም ማኪናን ሞተር ሳይክልን ነቲ ብሰንኪ ዝተፈላልየ ምኽንያታት ከሰጋገሮ ጸንሕም ናይ ጂምካና ቅድድም ማኪና ሎም ሰንበት ኣፍቀርት ስፖርት ኣብ ዝተረኽብሉ ኣብ ከባቢ መወዳደሪ ቤት ገርግሽ ብዓወት ኣካይድዎሎም ብሓፈሻ ክርአን ከሎ ናይ ማኪናን ሞተር ሳይክልን ውድድር ኣሰላሲሉም እዚ ብታም ኦይልን ቶታልን ብዘይካዚ ኢንሹራንሱን ዓውት ንኽኸውን ሓገዞም ዘፍሰስሉ ውድድር እዚ ብኩሉ መዳዩ ክርአን ከሎ ኣብ ሃገርና ሰረት ዘለዎ ስፖርት ምዃኑ ይረዳእካ ስድራ ቤት ተቀዳድምቲ ደቂ አንስዮን አካል ናይ ዝመዓልቲየን ነይረን አፈለማ ድማ ቅድሚ ሕጂ ውድድር አካይዶም ዘይፈልጡ ማለት ጀመርቲ ናይ 1000 ሲሲ ፊያት ኣብ ዘካይዶ 14 ኪሎ ሜትር ሸፈነ መሳጥ ውድድር ኣብ መንጎ ፊያት 850 ዝዓይነታ ማኪና ሒዙ ዝተወዳደረ አብርሃም አርአያ በተመሳሳሊ ፊያት ፓንዳ ዝዓጠቀ አልአዛር ስምዖንን ህልኽ ነይሩ ይኹን እምበር ውድድር ክዛዘም ክልተ ዙርያ ምሰረፎም እቲ ክቅልስ ዝወዓለ አብርሃም አርአያ ብሰንኪ ንእሽተይ ጌጋ ካብ እግሩ ምፍላይ ኣብዩ ዝወዓለ አልአዛር ስምዖን ሲዒርዎ እዩ ዝናድ ኣዘዋውራ ዝተራእዮ ዓወት መሓር ድማ ሳልሳይ ኮይኑ ኣብ ፖዲየም ደይቦም ብድሕሪ ዝሰዓበ ውድድር እንተነይሩ ካብ ንባራት ጓል ኣንስተይቲ ፌቨን ክብሮም እትርከቦም 12 ዙርያ ዝሸፈኑ ናይ 1000 ሲሲ ደቂ ተባዕትዮዮም ተቀዳድምቲ ድማ ዝተሰላዓሎም ዙርያ ንምክያድ ኣብ መወዳደርቲ ቦታ ተረኺቦም እንኮ ጓል ኣንስተይቲ ናይ ሓይሊ ፈረስ 45 ክሳብ 60 ኣብ ዝኾና ፌቨን ክብሮም ወላኳ ምንቅስቃሳ ደሓን ይመስል እንተነበረ ድሕሪ ግዜስ ሓደ ተቀዳድምቲ ዙርያ ከእትውላዮም ተራእዮም ኣብ መወዳእታ ድማ ካብ ፈለማ ኣትሒዙ ንመወዳድርቱ ክትሕስ ዝወዓለ ዓወት ወልዱ ቀዳማይ ኮይኑ ውድድሩ ክፍጽም ከሎ ኣላይ ወልደ ሚካኤል ሲፋኖስን ድማ ናይ ካልኣይን ሳልሳይን ቦርታ ተረኪቦም ኣብ ናይ 1300 ካብ 54 ክሳብ 78 ሓይሊ ፈረስ ዝፍጥነተን መካይን ኣብ ዝገበሮ ርብርብ ድማ ኣብ መንጎዞም ተቀዳድምቲ ኣዝዩ ሩሱን ናይ ምውድዳር መንፈስ ተራእዩ ይኹን እምበር እቲ ኣብ ቆመና ዝነበረት ፊያት ኡኖ ዝሓዘ ሚኪያስ ገዛኢ ኣዝዩ ዝጓሃየሉ ውድድር ኮይኑ ሓሊፎም ሚኪያስ ወላኳ ናይ ሳልሳይ ተርታ እንትሓዘም ይኹን እምበር ብሕጊ ናይ ቅድድም ማኪናን ሞተር ሳይክልን አንቀጽ ብዝእውጆ መሰረት ኮነይ ኢሉ ምስኻ ዘሎ ተቀዳዳማይ እንተዓጊትካ ከም መቕጻዕቲ ተባሂሉ እተዓወት ናበኻ ይሰግር ምዃኑ ዝሕብር እንተኾነ ኣብዛ ናይሎም ሰንበት ውድድር ቦልክስዋገን ዝዓይነታ ማኪና ዝሓዘ ሰናይ ተመስገንን ድሕሪ ደያኑ ዝወሰድዎ ስጉምቲ ቀዳማይ ክኸውን ከሎ ዳንኤል ብኽሮፄን ድማ ካልኣይ ክኸውን ተወሲኖም እዚ ፍጻመ ድማ ንብዙሓት ደገፍቱ ኣጉሂው ሓሊፍሎም ናይ 1600 ሲሲ ተቀዳድምቲ ኣብ ክልተ ጉጅለም ተመቂሎም እዚ ማለት ናይ 1600 ሲሲ ምድብ ሀ ቀዳሞት ንውድድሮም ኣካይዶም ነቲ 10 ዙርያ ዝተሰለዐ ውድድር ድማ ቢንያም ማሪቆስ ተዓዊትሎም ተዓገስ ዓንደ ብርሃንን ዮናስ ኪዳንን ድማ ናይ ካልኣይን ሳልሳይን ተርታ ሒዞም ኣብ ፖዲየም ደይቦም ኣብ ተመሳሳሊ ውድድር ይኹን እምበር ብሓይሊ ፈረስ ዝተፈላልያ መካይን ካብ ዝሓዙ ናይ ምድብ ለ ሆንዳ ሲቪክ ሒዙ ንውድድሩ ዘሰላሰለ ዮናታን መብራህቱ ዕውት ክኾኑ ከሎ ኣቤል ምስጋናን ሙሉጌታ ሃይለን ድማ ካልኣይን ሳልሳይን ብምዃን ንውድድሮም ፈጺሞም ኣብ ናይ 1800 ክሳብ 2000 ሲሲ ቱርቦ ዝዓይነት መካይን ብሓባር ኣብ መወዳእታ ኣብ ዝገበሮ ቅድድም እቲ ክሳብ ሕጂ መወዳደርቲ ዘይብላ ማኪና ሒዙ ዝርከብ ንጉስ ሃብተ ንኩሎም ምስኡ ተሰሪዖም ዝነበሩ ተቀዳድምቲ ክልተ ዙርያ ሂብዩ ኣበጊስዎም ይኹን እምበር ኣብዋት ክምስሉን ከለዊ ዕዳጋ ከም ዝጸንሐካ እምበር ኣዴኻ ከም ዝለኣኸ ትካይድ ነይሩ እትነገሮም ምክንያቱ ንጉስ ሃብተ ውድድር ከም ዝተጸበየ ኮይኑ ኣይጸንሑን ሽሑካ ከርክቦም ይቃርብ እንተነበረ ዘምጽኦ ለውጢ ግን ውሑድ ነይሮም እቶም በዚ ገዲም ተቀዳዳማይ መኪና ንጉስ ሃብተ ባሮጂ ዓብይ ሕደጎም ዮናስ ሃብተ ሚካኤል ዮሐንስ ፍሳሐየ በየነ ስምዖን ዩኤል ተስፋይ ናይ 1800 ሲሲ ክኾኑ ከሎም ሙሉጌታ ኪዳነ ጊላይ ገብረ ኣምላኽን ድማ እቶም ክልተ ናይ 2000 ሲሲ እዮም ነይሮም ካፈለማ ናይቲ ውድድር ዓብይ ሕደጎ ቦልክስዋገን ሒዙ ዝነበረ ድማ ዘይተንበርካኽነቱ ኣርእዩ ሓሊፎም ከም መሰረት ጻዕሩ ድማ ቀዳማይ ኮይኖም ሙሉጌታ ኪዳንን ጊላይ ገብረ ኣምላኽን ድማ ናይ ካልኣይን ሳልሳይን ተርታ ተማቂሎሞም ነቶም ተቀዳድምቲ ክልተ ዙርያታት ክሕልፍ ዘፍቀደሎም ንጉስ ሃብተውን በተመሳሳሊ ቀዳማይ ደረጃ ሒዙም ኤደን በረኸት እትበሃል ጓል ኣንስተይቲ እትርከቦም ተቀዳድምቲ ሞተር ሳይክልን ኣብ ዝገበሮ ውድድር ካብ 125 ሲሲ ቀዳማይ ቶማስ ኣፈወርቂ ካልኣይ ያፌት መስፍን ሳልሳይ ድማ ሰሎሞን ተስፋይ ኮይኖም ምስኦም ካብ ዝተበገሱ ናይ 175 ሲሲ ድማ ነሆም ይትባረኽ ቀዳማይ ካልኣይ ዮናስ ፀሃየ ሳልሳይ ድማ ዮሐንስ ይትባረኽ ምዃኖም ተዓዊቶምሎም ኣብ መወዳእታ ዕውታት ዝተዳለወሎም ናይ ገንዘባውን መዳይ
መዳልያን ከምኡውን ዋንጫን ሸቐቢሎም ብዘይካዚ ሃገራዊ ፌደሬሽን ቅድድም ማኪናን ሞተር ሳይክልን ነተን ኣብዚ ውድድር ብምስታፍ ዘማዕረግኦ ክልተ ደቂ ኣንስዮም ተመሳሳሊ ሽልማት ብምሃብ ኣተባቢዕዎን እዩ እዚ ኣብ ዓመት ሓንሳብ ዝካየድ ውድድር ወርሓ 10 ክካየድ መደብ ተታሒዙ ምህላው ድማ ብቐረባ ካብ ዝከታተሉ ወገናት ዘበፅሓና ሓበሬታ የረድም ሃገራዊት ጋንታ ኣርጀንቲና ኣብ ፈላሚ ጾታ ኮፓ ኣሜሪካ ናይ ዝዓመት ብኮሎምቢያ ናይ ክልተ ባዶ ዝሕፍር ስዕረት ወሪድዋ ኣብዚ ብሊዮኔል ሜሲ እትምራሕ ተመክሮ ዝወሓደም ተጻዋቲ ዝሓቆፈት ኣርጀንቲና ሕማቅ ጾታ ዘርኣየትሉ ጾታ ብኩሉ ሸንኻ እትናኣድ ዝነበረት ኮሎምቢያ ድሕሪ ዕረፍቲ ክልተ ሸቶታት ምዝጋበያ ድማ ሓንቲ ካብ ዝበለጸ ጋንታታት ናይ ዝውድር ምዃና ኣመስኪራ ዘላ ልዕሊ 400 ህቡባት ሰባት ዝተዓደሙሉ ስነ ስርዓት መርዓ ሰርጂዮ ራሞስን ፒላር ሩቢዮን ኣብ ሰብያ ኣብ ዝርከብ ካቴድራል ተኻይዶም ኣብዚ ስነ ስርዓት መርዓ ናይ ቅድምን ናይ ሕጅን ኣብ ማድሪድን ሃገራዊት ጋንታ እስጳኛን ደቂ ጋንትኡ ዝነበሩ ብርክት ዝበሉ ተጻወቲ ከም ተሳተፉን ተፈሊጦም ራሞስን ሩቢዮን 3 ውሉድ ከም ዝፈረዩን ይፍለጥ ኣካፋሊ ክለብ ማንቸስተር ዩናይትድ ፈረንሳዊ ፖል ፖግባ ኣብ ህይወተይ ሓድሽ ፈተነ ዝገጥሙሉ ግዜ ሕጂ እዩ ክብል ብምዝራቡ ካብ ማንቸስተር ዩናይትድ ናይ ምውፃእ ሓሳብ ከም ዘለዎ ገሊጹ ብዙሕ ዘዛረብ ነጥብታት ኣሎም ከም ኩሉ ሰብን ቦታን ዝሓልፉ 3 ዓመታት ኣብ ማንቸስተር ጽቡቕን ሕማቕን ግዜ ኣሕሊፈ ኣብዚ ሕጂ ግዜ ድማ ኣብ ካልእ ቦታ ሓድሽ ፈተነ ክገጥም ይሓስብ ኣለኹ ክብል እዩ ፖግባ ገሊጹ ዘሎም ኢጣልያዊት ክለብ ጁቬንቱስ ካብ ቸልሲ ንዝተፋነወ ማውሪሲዮ ሳሪ ከም ዝቆፀረቶ ብወግዒ ኣፍሊጣ ምስ ቸልሲ ክሳብ ክራማት 2011 ዘጽንሐ ውዕል ዝነበሮ ሳሪ ብሰንኪ ምስ ደገፍቲ ቸልሲ ዝነበረ ዘይምስምማዕን ልዑል ተገዳስነት ጁቬንቱስን ግን ካብዛ ጋንታ ድሕሪ 1 ዓመት ክወፅእ ከም ዝተገደደ እዩ ዝግለጽ ጁቬ ናይ 3 ዓመት ውዕል ከም ተፈርሞ እዩ ዝግለጽ ዘሎ ባርሴሎና ኣብ ቀረባ ሳምንታት ካብ ሽያጥ 7 ተጻወቲ ብውሕዱ 65 ሚልዮን ዩሮ ንምእካብ ኣንቂዳ ምህላዋ ተገሊጹ ሓላው ልዳት ሲሊሰን ዴኒስ ሱዋረዝ ራፊኒያ አንድሮ ጎሜዝ ኮኩረላ ፓሌሲያን ኦርቶላን ኣብ መደባት ኤርኔስቶ ቫልቨርደ ዘየለው ተጻወቲ እዮም በዚ ድማ ንምምጻእ ከም አንቷን ግሬዝማን ማቲያስ ደሊኽትን ቦታ ንምጥጣሕ ኣብ ዝሓፀረ ግዜ ክትሸጦም ወይውን ብልቃሕ ከተፋንዎም ድላይ ኣሕዲራ ዘላ ክትወዳደር እትኽእል ጋንታ ዝደልል ክብል ሓለቓ ጋንታ ሃገራት ጋንታ ብራዚል ዳኒ ኣልቨስ ናብ ፒኤስጂ ዝቐንዐ ንቕፌታት ተዛሪቦም ኣብታ ጋንታ ዘለው ከም ሰብ ተገዳስነት ዘለዎም ሰባት እዮም ብስፖርታዊ ዓይኒ ግን ንዝመደብናዮ ክንበጽሖ ኣይከኣልናን ኣነ ግን ንዝመደበቶ ዕላማ ንኽትበጽሕ ክትወዳደር ናብ እትኽእል ጋንታ ክትጽምበረ ዝደሊ ክብል ካብ ፒኤስጂ ናይ ምውፃእ ሓሳብ ከም ዘለዎ ኣተንቢሁም ከም ግዜያዊ ኣሰልጣኒ ብምዃን ምስ ቸልሲ ዋንጫ ሻምፒዮንስ ሊግ ዘለዓለ ኢጣልያዊ ሮቤርቶ ዲ ማቲዮ ንፍራንክ ላምፓርድ ብልክዕ ንቸልሲ ዝግባእ ኣሰልጣኒ ክብል ገሊጾም ግዜኡ ኣኺልዶ ኣይኣኸለን ቀሲልካ ዝረአዩ ላምፓርድ ግን ነዚ ስራሕ ዝኸውን እኹል ዓቕሚ ዘለዎ ክብል ላምፓርድ ከም መሪሕ ኮይኑ ንሻምፒዮንስ ሊግ ክዕወተላ ዝኽኣለ ዲ ማቲዮ ይዛረብ ኤሲ ሚላን ኣብ ታሪኽ ኢጣልያ ዝበለጸ ተኸላኸላይ ተባሂሉ ዝግለጽ እሙን ተጻዋታይ ነበር ፓውሎ ማልዲኒ ከም ዳይሬክተር ቴክኒክ ከም ዝቆጸረቶ ኣፍሊጣ ማልዲኒ ናብ ፒኤስጂ ንምጽምባር ካብ ሚላን ከም ዝተፋነወ ዝንገረሉ ብራዚላዊ ሊዮናርዶ ንምትካዩ ፈጻሚ ቦርድ ኤሲ ሚላን ኢቫን ጋዚዲዝ መሪጽዎ ዘሎ ዝኸበርኩም ተኸታተልቲ ዩቲዩብ ቻናል ሲነማሰመረ ንምክታልኩም እናመስገና ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብዛዚምና ኣለና ኣብ ቀጻሊ ብኻልእ ሓበሬታታት ክሳብ ንረኸብ ንኹልና በብዘለናዮ ሰላም እንተዕናን